ሬድዮ ኤረና። ዝኸበረ ሰላምታና ተቐበሉ። ኣብ ዝተፈላለየ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎሚ ዓርቢ 10 ሰነ 2022 ዜና እንሆ። ፈለማ ኣርእስታቱ። ፍሉይ ራፖርተር ኣብ ኤርትራ ምካስ ሰብኣዊ መሰላት ይቕጽል ኣሎ ኢሉ። ኣብ መንጎ ሩስያን ዩክሬንን ዝካየድ ዘሎ ኲናት ንኢትዮጵያ 1.9 ቢልዮን ዶላር ተወሳኺ ወጻኢታት ከም ዘስዓበላ ተገሊጹ። ኬንያ ምስ ኢትዮጵያ ኣብ ዘዳውባ ዞባ ማርሳቢት ዘይሕጋዊ ጠበናጁ ናይ ምእካብ ስርሒት ክትቅጽሎ ምዃና ኣፍሊጣ። ሬድዮ ኤረና። ዕለታዊ ዜና። ሰራዊት ኤርትራ ኣብ ትግራይ ኣብ ዝፍጸም ዘሎ ምካስ ሰብኣዊ መሰላት ምስታፍ ይቕጽል ከም ዘሎ፣ ንኩነታት ሰብኣዊ መሰላት ኤርትራ ክከታተል ብሕቡራት ሃገራት ዝተመዘዘ ፍሉይ ኣካል ወይ ራፖርተር ወቒሱ። እቲ ፍሉይ ኣካል ካብ 29 ሚያዝያ 2021 ክሳብ 22 ሚያዝያ 2022 ኣብ ዝነበረ ሓደ ዓመት፣ ኣብ ውሽጢ ኤርትራ ዝተራእየ ዝጭበጥ ገስጋስ ሰብኣዊ መሰላት ከም ዘይነበረ ብምትሕስሳብ፣ ብኣንጻሩ ዝበኣሱ ተርእዮታት ምምዝጋቡ ጠቒሱ። ሰራዊት ኤርትራ ኣብቲ ኣብ ትግራይ ዝፍጸም ዘሎ ምካስ ሰብኣዊ መሰላት ምስታፉ ክቕጽል እንከሎ፣ ኤርትራ ኣብ ኢትዮጵያ ኣብ ዝካየድ ዘሎ ኲናት ምስታፋ፣ ነቶም ቅድሚ ሕጂ ክቐርቡ ዝጸንሑ ጥርዓናት ምካስ ሰብኣዊ መሰላት ኤርትራ እውን ዘጋድድ እዩ ክብል እቲ ጸብጻብ ኣስሚሩሎ። እቲ ብሱዳናዊ በዓል ሞያ ሕጊ ዶክተር መሓመድ ዓብዱሰላም ባቢከር ዝምራሕ ንኩነታት ሰብኣዊ መሰላት ኤርትራ ክከታተል ብሕቡራት ሃገራት ዝቖመ ኣካል፣ ምሉእ ጸብጻቡ ኣብ 13 ሰነ ብዝካየድ መበል 50 ስሩዕ ባይቶ ሰብኣዊ መሰላት ከቕርብ እዩ። እቲ ጸብጻብ፣ ህሉው ኩነታት ሰብኣዊ መሰላት ኤርትራ፣ ናይ ግዜ ገደብ ዘይብሉ ሃገራዊ ኣገልግሎት፣ ኣብ ትግራይ ዝካየድ ዘሎ ኲናትን ምክሃስ ሰብኣዊ መሰላትን፣ ኩነታት ስደተኛታት ኤርትራ ኣብ ትግራይን ዝብሉ ኣርእስታት ዘካተተ ምዃኑ ተፈሊጡ ኣሎ። ኣብ መንጎ ሩስያን ዩክሬንን ዝካየድ ዘሎ ኲናት ንኢትዮጵያ ኣስታት 1.9 ቢልዮን ዶላር ተወሳኺ ወጻኢታት ከም ዘስዓበላ ንመግለጺ ሚኒስተር ልምዓት ዶክተር ፍጹም ኣሰፋ ብምጥቃስ ዘ ሪፖርተር ኣቃሊሑ። እታ ሚኒስተር ኣብ ቤት ምኽሪ ሚኒስተራት ኣብ ዘቕረበቶ ገምጋም፣ ለበዳ ኮቪድ-19 ፈጢርዎ ዝጸንሐ ቁጠባዊ ጸቕጢ ከይኣክል፣ ኲናት ሩስያን ዩክሬንን ተወሳኺ ምዝንባዕ ኣኸቲሉ ምህላው ኣረዲኣ። ብመሰረት እቲ ገምጋም፣ ኣርባዕተ ኣዋርሕ ኣቑጺሩ ዘሎ ኲናት ሩስያን ዩክሬንን፣ ኢትዮጵያ ንሸመተ ስርናይን ነዳድን ኣስታት 1.9 ቢልዮን ዶላር፣ ብሸርፊ ድማ ልዕሊ 98 ቢልዮን ብር ተወሳኺ ወጻኢታት እዩ ሓቲትዋ። ኢትዮጵያ ካብቲ ብለበዳ ኮቪድን ድሒሩ ዝተወልዐ ኲናት ሩስያን ዩክሬንን ንላዕሊ ዓመትን መንፈቕን ኣቑጺሩ ዘሎ ኣብ ትግራይ ዝካየድ ዘሎ ኲናት ብዝበኣሰ ንቁጠባኣ ከም ዝሃሰዮ ተንተንቲ የመልክቱ። ኣብ መንጎ ሩስያን ዩክሬንን ዝቕጽል ዘሎ ኲናት ብደረጃ ዓለም ቁጠባዊ ዘይምርግጋእን ወሰኽ ዋጋታትን ኣኸቲሉ እኳ እንተሎ፣ ብፍላይ ኣብ ሃገራት ኣፍሪቃ ዝበኣሰ ምዃኑ እዩ ዝግለጽ። ዝበዝሓ ሃገራት ኣፍሪቃ ኣብ ሸመተ እኽሊ ኣብ ሩስያን ዩክሬንን ተሞርኪሰን ጸኒሐን። እዋናዊ ኣቦ ወንበር ሕብረት ኣፍሪቃን ፕሬዚደንት ሰኔጋልን ማኪ ሳል ዝሓለፈ ሰሙን ኣብ ሩስያ ብዘካየዶ ምብጻሕ፣ ከም ስርናይ ዝኣመሰለ ኣእካል ብዘይ ዕንቅፋት ናብ ኣፍሪቃ ዝለኣኸሉ ተኽእሎታት ምስ ፕሬዚደንት ፑቲን ተመያይጡ። መንግስቲ ኬንያ ምስ ኢትዮጵያ ኣብ ዘዳውቦ ዞባ ማርሳቢት ኣብ ኢድ ውልቀ ሰባትን ጉጅለታትን ዝርከብ ጠበናጁ ናይ ምእካብ ስርሒት ክቕጽል ምዃኑ ኣፍሊጡ። ኣብ ማርሳቢት ልዕሊ 3000 ዝግመት ጠበናጁን ኣሽሓት ጠያይትን ብዘይሕጋዊ መንገዲ ብውልቀ ሰባት ተወኒኑ ከም ዘሎ ኣገልግሎት ዜና ኬንያ ንሚኒስተር ውሽጣዊ ጉዳያት ፍረድ ማትያንጊ ብምጥቃስ ኣመልኪቱ። ሓይልታት ጸጥታ ኬንያ እቲ ስርሒት ኣብ ዝሓለፈ ወርሒ ካብ ዝጅምርዎ ዛጊት ኣስታት 200 ጠበናጁ ጥራዮም ክእክቡ ክኢሎም። እቲ ተገሚቱ ዘሎ ብዝሒ ጠበናጁ ኣብ ቁጽጽር ክሳብ ዝኣቱ፣ እቲ ራጀሻ ኣማኒ ዝተሰመየ ስርሒት ክቕጽል ምዃኑ ሚኒስተር ፍረድ ኣረጋጊጹ። ኣብ ዞባ ማርሳቤት ካብ ዝሓለፈ ወርሒ ኣትሒዙ ተኣዊጁ ዘሎ ሰዓታት እቶእቶ ይርከብ። ኣብ ዶብ ኬንያን ኢትዮጵያን ብዝተፈላለየ ምኽንያታት ግጭታት ክውላዕ ከም ዝጸንሐ ዝፍለጥ ኮይኑ፣ ብወገን ኢትዮጵያ ጠንቂ እቲ ግጭት ዕጡቓት ግንባር ሓርነት ኦሮሞ እዮም ዝብል ወቐሳ ክስማዕ እንከሎ፣ ኬንያ ግና ዘይሕጋዊ ጠበናጁ ዝዓጠቑ እናበለት እያ ትገልጾም። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣብ 23 ጉንበት ናብ ኬንያ ኣብ ዘካየዶ ዑደት፣ ምስ ፕሬዚደንት ኡሁሩ ኬንያታ ኣብ ምውሓስ ጸጥታ ዶባት፣ ብፍላይ ድማ ኣብ ማርሳቢት ዝካየድ ዘሎ ስርሒት ብዝምልከት ከም ዝተመያየጡ ምንጭታት ዜና ይእንፍታ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና።